ዓዲ ሽሻይ መዓር ጸባ ጠስሚ ልኻይ፣ ዓዲ ማእከል ሕብረ ብሄራት፣ ዓዲ ጀራዲን ዛራዩ ዋታዋት። ከረን፣ ከረን። ዞባ ዓንሰባ ሓንቲ ካብቶም ኣዝዮም ብዙሓት ተጠቀስቲ ኣስማት ከባቢታት፣ ዓድታት፣ ከተማታትን ዘለዎም ፍልጥትን ፍትውትን ዞባ እያ። እዛ ዞባ ከም ከረን፣ ሰንሒት፣ ሓልሓል፣ ዓንሰባ፣ ቦጎስ፣ ላልምባ ወዘተ ዝኣመሰሉ ህቡባት ኣስማት ከባቢታት ትውንን። ትርጉም ነፍሲ ወከፎም ድማ ታሪኻዊ ኣመዓባብላ ኣለዎም። ታሪኻን መንነትን ናይቶም ኣብቲ ከባቢ ዝነብሩ ሕብረተሰባት ድማ የንጸባርቑ። ኣስማት እዞም ዝተጠቕሱ ከባቢታት ብቋንቋታት እቶም ኣብዛ ዞባ ዝርከቡ ብሄራት ዝወሃቦም ትርጉም ዘለዎም እዮም። ብፍላይ ኣብ ከባቢ ከረን ዝርከቡ ዝኑያት ከባቢታት ድማ ብቋንቋ ብሄረ ብሌን ዝተሰየሙ ኮይኖም ንረኽቦም። ስለዚ ብዙሓት ካብዞም ኣስማት ናይዞም ከባቢታት ንጹር ትርጉምን ኣመዓባብላን ክህልዎም እንከሎ፣ ገለ ውሑዳት ድማ ኣካታዒ ትርጉም ኣለዎም። ብትርጉም ርእሰ ከተማ እቲ ዞባ ዝኾነት ከተማ ከረን ክንጅምር። ከተማ ከረን ብኣኽራናት ዝተኸበት ከተማ እያ። ስለ ዝኾነ ከረን ዝብል ስም እዛ ከተማ ካብ ኣኽራናት ወይ ጎቦታት ዝብል ትርጉም ዝተዋህባ እዩ ዝብሉ ኣለዉ። ካልኦት ድማ ትርጉም ስም እታ ከተማ ካብዚ ዝተፈለየ ምዃኑ እዮም ዝገልጹ። ስለዚ ነዚ ኣካታዒ ትርጉማት ንምንጻር ንታሪኽን ትርጉምን ስም እዚ ከባቢታት ይፈልጡ እዮም ተባሂሉ ዝተሓበረና ናይ ዕድመ በዓል ጸጋ ኣቦ ተወኪስና ኣለና። መምህር ዓፋ ገብረ እዮም ዝበሃሉ ነባሪ ከተማ ከረን ኮይኖም ኣብ እዋን መግዛእቲ ኢትዮጵያ ከንቲባ ከተማ ከረን ዝነበሩ እዮም። ኣብዚ እዋን ንኣመሰራርታ ከተማ ከረን ዝምልከት መጽሓፍ ኣብ ምድላው ዝርከቡ ግዱስ ኣቦ እዮም። ንዝያዳ ድሕረ ባይትኦም ንምፍላጥ ካብ ቃላቶም ምስማዕ ይሓይሽ። ሽመይ ዓፋ ገብረ እዩ ዝበሃል። ተወለድኩሉ ቦታ ኣሸራ እዩ ዝበሃል። ኣሸራ እታ ቀዳመይቲ ቤት ትምህርቲ መባእታ ተኸፍተትላ ኣብ ኤርትራ ንሳ እያ። መንደቕ ናይ ሽሜንቶ ክስራሕ እውን ነበረ ኸኣ ንሳ እያ። ኣሸራ ማለት ከኣ ምስጢሩ ማርያም ናይ ወሊድ ኣደ ኢለን ኣዴታትና ብኣ እንድየን ዝጽግዓ። ኣሸራ ቅድሚ ማርያም ምባላ ናይ ወሊድ ኣደ ጣኦት እያ። ሕጂ እቶም ሰባት ኣብኡ በረኻ እንከለዉ ክመጹ ከለዉ፣ "ዎ ኣሸራ፣ ዎ ኣሸራ ሓግዘና፣ ዎ ኣሸራ ለምንልና፣ ዎ ኣሸራ ዓውትና" እናበሉ እዮም ከይዶም። ብኡ ኸኣ ኣሸራ ተባሂላ እታ ዓዲ። እሳ ካብ ሓጋዝ ንሰሜናዊ ወገና እያ ትርከብ። ማዕረ 46 ኪሎ ሜተር እያ ካብዚ። እቲ ጎቦ እቲ ነዊሕ ጎቦ ትሕቲኡ እያ ትርከብ ዓዲ። ስለዚ እቲ ኤለመንታሪ ናብኡ ወዲአ ራብዓይ ክፍሊ፣ ካብዚ ሰከንደሪ ኣብዚ ገይረ፣ እንደገና መምህራን መሰልጠኛ ዝበሃል ኣብቲ ጥቃ ኢነኤል ኣስመራ ኣብኡ 2 ዓመት ብዲፕሎማ ተመሪቐ። ካብኡ ኤለመንታሪ ክምህር እምበይቶ ኣብ ሰሓርቲ ወቐርቲ ከይደ። ካብኡ ተመሊሰ ሕብረት ዝበሃል ኣብ ኣታሽሙ ጥቃ ቴክኒካል ስኩል ኣብኡ እንደገና ዓመታት ጸኒሐ። ካብኡ እንደገና ዩኒቨርሲቲ ኣትየ ብዲግሪ ተመሪቐ። ምስ ወጻእኹ እንደገና ሰከንደሪ ክምህር ደቀምሓረ ከይደ። ካብ ደቀምሓረ እንደገና ኣስመራ ኣትየ። ካብ ኣስመራ እንደገና ኣብዚ ተቐይረ። ድሓር ብውድድር ሰከንደሪ ስኩል መምህር፣ ሰከንደሪ ዳይሬክተር ነይረ። ምስ ወዳእኹ እንደገና ከተማ ምምሕዳር መጽየ። ሓጺር ድሕረ ባይታ መምህር ዓፋ ገብረ ከምዚ ዝሰማዕናዮ ይመስል። መምህር ዓፋ ቅድሚ ኣብ ትርጉም ከባቢታት ዞባ ዓንሰባ ምግላጾም፣ ንትርጉም እቲ ኤርትራ ዝብል ስም ሃገርና ዝምጉት ዝተፈለየ ሓሳብ ስለ ዘለዎም ብኡ ክንጅምር። ኣብቲ ታሪኽ ናይ ዓለም ብዛዕባ ኤርትራ ክዘረብ ከሎ ዘይኮነ እዩ ዝረብ፣ ዘይኮነ። ኤርትራ ብግሪኽ እዩ ቀይሕ ዕምባባ እዮም ዝብልዎ። ግሪኽ ከኣ ምስሪ በጺሑ ይፈልጥን እዩ። እቲ መሬት ሲ ብሰብ መሬቱ ደኣ እዩ ዝስመ እምበር ካሊእ መጺኡ ከምኡ የለን። ራይት? ኤርትራ ማለት ኤርትራ ብሊድነ ፈትሊ እኽሊ ማለት እዩ። ፈትሊ እኽሊ። እኽሊ ዝርከበሉ ማለት እዩ። ፈትሊ እኽሊ፣ እኽሊ ዝርከበሉ። ክልተ ዓይነት ኣለዋ። ኣብዚ እንተሰእንካ ባሕሪ ትኸይድ። ስምዓኒ፣ ኣብታ ሓዲስካ እንደገና እቲ ከይበልካ፣ እዚ ኣብዚ እንደገና ትመጽእ። ፈትሊ እንታይ ይገብር? ከጣምር እንድዩ ፈትሊ ዝብል። ንህዝቢ ዘጣምር መሬት ስለ ዘለዋ ፈትሊ እኽሊ ትበሃል ኤርትራ። ብምንታይ ቋንቋ እዩ እስኪ? ብብሌን። ኤርትራ ብብሌን እያ። ግሪኽ ክብለካ ኣለኹ፣ ኣብቲ መጽሓፍቲ ዘሎሲ ቀይሕ ዕምባባ እዩ፣ ግሪኽ እዩ ይብልዎ። ግሪኽ ኣብዚ መጺኡ ይፈልጥን፣ ምስሪ በጺሑ ይፈልጥ እምበር ግሪኽ። ናብ ትርጉም ከረን ዝብል ስም ርእሰ ከተማ ዞባ ዓንሰባ ክንቅጽል። ብዛዕባ እዚ ኸ መምህር ዓፋ እንታይ እዮም ክብሉና? እቲ ከረን ስማ እንታይ ይብሉ፣ ዘይኮነ ነገር ሂብዋ። ብኣኽራናት ተኸበብ እያ ይብሉ። ሓደ ግዜ ኣብ ጉባኤ ተባኢስና ምስ ገሊኦም እቶም ከረን ብጎቦ ተባሂላ ኢላ። ኣይኮነትን ከም ካብ ወዲ ኣዳም እግዚኣብሔር ዝፈትዎ ኣብርሃም እዩ። ኣቦታትና ምርቓ ክብሉ ከለዉ ኣብርሃምን ሳራን ይግበረልካ ኢሎም ይምርቑ። ኣብርሃም ብእግዚኣብሔር ዝተፈትወ ሰብ እዩ። ኣበይ ይነብር ነይሩ? ኣብ ሶርያ ነይሩ። ሶርያ ነይሩ። እግዚኣብሔር ከ እንታይ ኢልዎ? ኣብርሃም ወደይ፣ ኪድ ናብ መሶጶጣምያ፣ ርሑቕ፣ ርሑቕ፣ ርሑቕ ሃገር ኢልዎ። ቤተ ክርስቲያን ስራሕ ኢልዎ። ቤተ ክርስቲያን ከይዱ ሰሪሑ። እታ ኣብ መሶጶጣምያ እተሰርሐት ቦታ እንታይ ትበሃል? ከራን ትበሃል ነይራ። ምስ ተወድኤ፣ ምስ ወድአት ቤተ ክርስቲያን፣ ጎይታይ፣ ትእዛዝካ ፈጺመ፣ ቤተ ክርስቲያን ኣብ መሶጶጣምያ ከይደ፣ ቤተ ክርስቲያን ሰሪሐ ኣብ ከረን ኢሉ። ታሪኽ ነዚ ዝፈልጥ ፈረንሳዊ ቀሺ ቱቬ ዝበሃል ታሪኹ ምስ ሰበለ፣ ኣነ እውን ርሑቕ ሃገር ከይደ ቤተ ክርስቲያን ክሰርሕ ኢሉ ነዛ ቤተ ክርስቲያን ከረን ላዕላይ ሰሪሕዋ። እታ መጀመርያ መንደቕ ከኣ ኣብ ኤርትራ እሳ እያ፣ እታ ቤተ ክርስቲያን እያ። ሕጂ እዚ ቀሺ እዚ ነዚ ዘበለ፣ እቲ ቀሺ ቱቬ ዝበሃል ታሪኽ ናይ ኣብርሃም ምስ በለ ኣብዚ መጺኡ ነዚኣ ሰሪሑ። ኣበይ ትወስዶ ኣለኻ ይብሎ ኣሎ። ከራን ይብሎ። ከራን ንኸዶ ኣለኹ። እቲ ናይ እግዚኣብሔር ከራን ከድካ ኣብ መሶጶጣ ኪድ ንዝበሎ ንኣ ሒዙ በቲ ታሪኹ ከራን ንኸይድ ኣለኹ። እቲ ሰብ ነዊሕ ግዜ ዝመለስ ኣቑሑት፣ ዚንጎ፣ ወለመለ ኩሉ ናይ ህንጻ ክብል ክመላለስ ኣብዚ ከለኹ ኣበይ ትኸዶ ኣሎ? ከራን፣ ከረን ወጺኣ። እዚኣ እታ ታሪኻ። እዚ ምስ ተበለት እዚኣ ክትሰርሕ ከላ መን መጺኡ? መጺኡ ቱርኪ መጺኦም ኣፍሪሶማ። ቱርኪ መጺኡ ብትንትን ኣቢልዋ። ተበቲና። ቱርኪ ምስ ወጸ ምስሪ መጺኡ። ምስሪ ምስ መጸ እንደገና እቲ ዘበለ ከብሎ ደልዮም። ብኽንደይ ልመና ተሪፋ። ምንቅጥቃጥ መጺኡ እንደገና ብትንትን ኣቢልዎ እቲ ህንጻ። ካልኣይ ግዜ ክትህነጽ ከላ እንተ ሪኢኹሞ፣ ክንድዚ እቲ ግፍሑ፣ እቲ ዳርጋ ሜትሮ እዩ እቲ መንደቕ ግፍሑ። ከምኡ ኢሉ፣ እዚ ተቢላ ምባል። ድሕሪኡ መን መጸ? እንግሊዝ መጸ። ቱርኪ ከይዱ፣ ምስሪ ከይዱ፣ ጥልያን መጸ። ጥልያን ከኣ 60 ዓመት ገዚኡ። ከተማ ከረን እተማእክሎ ሰፊሕ ከባቢታት ሓልሓልን ቦጎስን ይበሃል ከም ዝነበረ እዩ ብታሪኽ ዝዝንቶ። ንትርጉም እዞም ኣስማት ዝምልከት እውን መምህር ዓፋ ገብረ ከምዚ ዝስዕብ ርእይቶ ኣለዎም። እዞም ወጻእተኛታት እኒ ቱርኪ፣ እኒ ጥልያን፣ እኒ ምስሪ ገለመለ ከይመጹ ከለዉ፣ እዚ እንዳ እንስሳ እዩ ነይሩ። እንስሳ መሊኡ እንስሳ፣ ጓሶት፣ ወዲ ጓሶት ነይሩ። ቦኤስ እንዳ ከብቲ፣ ሓለውቲ ከብቲ ቦታ ማለት እዩ። ቦኤስ ከብቲ እንዳ እንዳ ክትብለን ዘሎ። ሕጂ እንዳ ከብቲ፣ እንዳ መጓሰ እዩ ነይሩ። እዚ ኣብኣ እዩ ትመጽእ። ሓልሓል ማለት ሓፍ ዝበለ ማለት እዩ። እቲ ሓልሓል ዝበሃል ሲ እዚ ለጠቕ ዝበለ እዩ። እቲ ሓፍ ዝበለ እዩ። ሓልሓል በጎስ ከኣ ትበል። ክብ ዝበለ ቦታ ዝነብሩ ማለት እዮም። ግን በጎስ ይበሃሉ ነይሮም። በር ኣሕዋት ከለዉ፣ በቲ ብቶም ዝነብሩሉ ብሓፍ ዝበለ ሓልሓል ማለት ሓፍ ኣብሎ፣ ሓፍ ኣብሎ ማለት እዩ። ከምኡ እዩ። እዚ ኸኣ እንደገና በዚ ተሪፎም እዚኣ እያ እታ ምስልና። ቅድሚኡ እውን ስም እዚ ከባቢ ሰንሒት ይበሃል ከም ዝነበረ ኣብ ታሪኽ ተሰኒዱ ዘሎ ሓቂ እዩ። እዚ ስም እዚ ኸ በየን መጸ? እንታይ ከ እዩ ትርጉሙ? ካብ ከበሳ ዝመጹ ሰባት እንታይ ገይሮም መጹ? ኣግራብን መገዲ የነበረን። ከምዚ ገይሮም ይኸትኑ፣ ሰይፊ ወይ ካብ እዚ እንታይ ሽሙ? ኩናት፣ ኩናት ድዩ ዝበሃል? ኩናት። ድሓር ኣብዚ ምስ መጹ እንታይ ይገብር? የውርድዎ። ሰንቢዶም እንታይ ይገብሩ ነይሮም? ከምዚ ሰንሒት ማለት ሰንሒ፣ ኣወዛወዘ፣ ቅድሚት ድሕሪት ማለት እዩ። ሰይፉ ገለመለ እቲ ከምዚ ጌርካ ሰንሒት ኣወዛወዘ ማለት እዩ። ካብ ክሳድ ኣውሪዶም ከምዚ ጌርካ ኪድ ማለት እዩ። እቲ ይኹን እቲ ይኹን በዚ መጸ ሰንሒት ተባሂሉ እዚ ኩሉ ኣውራጅኡ። ብሌን ጥራሕ ዘይኮነስ ዝመጹ ዝነበሩ እውን ሰንሒት እናሰንሐ መጺኡ፣ እናወዛወዘ መጺኡ። እቲ ሒዝዎ ዘሎ ኩናት፣ ሰይፍ ወዘተርፈ እናወዛወዘ መጺኡ ሰንሒት። ወለት ከረንታ ማይ ደዓሪ ወከረንታ ልእማ ጀራዲን እግል ሒለ የፈተኩ። ኣብዚ እዋንዚ ድማ እቲ ዞባ ብዓቢኡ ዓንሰባ ዝብል ስም ተዋሂብዎ ኣሎ። ትርጉምን ኣመዓባብላን ናይዚ ቃልዚ ኣካታዒ እዩ። ካብ ነበርቲ ከተማ ከረን ጥራይ ክልተ ትርጉም ሰሚዕና ኣሎና። ብዙሓት እዚ ስም እዚ ዓይኒ ሰባ ካብ ዝብሉ ክልተ ቃላት ዝቖመ ኮይኑ፣ ዝያዳ ኩሉ ዘስምዕ ትርጉም ኣለዎ ይብሉ። መምህር ዓፋ ብወገኖም ግን ካብዚ ፍልይ ዝበለ ትርጉም ሂቦምና ኣለዉ። ዓንሰባ፣ ዓንሰባ፣ ጠንቀቑ ከይወስደኩም እያ ትብል ዘላ። ብቋንቋ እንታይ? ብብሌን፣ ዓንሰባ፣ ተጠንቀቑ ከይወስደኩም። ውሒጥ ወይ ክወስደኩምሲ ተጠንቀቑ። ከምዚ ሕጂ ኣይነበረን። ኣግባቡ ገረብን ቆጽልን ገለመለን ስለ ዝነበረ መሊኡ ነይሩ። ከምዚ ሕጂ ኣይኮነን። እቲ ማይ ካብ ምስ ዘነበ ኣብ ክንዲ ወረ ዝኸይድ መሬት እዩ ዝሰትዮ ዘሎ። እቲ ቀደም ሸለው ኢሉ እዚ ታሽሙ ክሕለፍ ዘይከኣል። መንተ ለሓለፍኮ ኣቅሎሌ ከዲብ ኣስመራ ግርመ። ከተማ ከረን ንባዕላ ሓያሎይ ተጠቃሲ ኣስማት ዘለዎም ጎቦታት ዝተኸበት እያ። ገለ ካብቶም ፍሉጣት ጎቦታት ድማ ከም ሻልኩ፣ ካይቦሳ፣ ላልምባ፣ ዝባን፣ ሰንኪል፣ ኢትዓብር፣ ኣልገደናይ፣ ኣበይ ትጋኻ ወዘተ ዝኣመሰሉ ክንጠቅስ ንኽእል። ሕጂ እውን ንትርጉሞም ናብ ዕላል መምህር ዓፋ ኢና ክንምለስ። እዚ ሰንኪል እዩ። እዚ ኸዓ እንታይ እዩ ዝበሃል? ላልምባ እዩ ዝበሃል። ሕራይ? እዚ ኸዓ እንደገና እዚ ጎቦ ከረን ላዕላይ ኢና። ዝባን፣ ዝባን እዘን እየን። እቲ ኸዓ ሻልኩ እዩ ሽሙ። ሕጂ ኣብቲ ላዕሊ መጺእካ ኩሉ እዩ ዝረኣየካ ኣብቲ ጫፍ ኣብ ስከት። ኣብኡ ሓደ ግዜ ኣጋጣሚ ኮይኑ ብክሪዮሲቲ ኣብኡ ደይበ ነይረሲ፣ እቲ ስብርባር ጠራሙስ፣ ስብርባር ገለ ረኺበ ክርእዩ ዝበል ንምሉእ ዓለም እያ ተርእየካ በቃ። ሻልኩ፣ ሸል ኣኩ እያ፣ ወሰን እንከሎ እዩ። እንጨንዲኛ ሻልኩ፣ ትረኽቢ ክሓወጫኹ፣ ዳሉል ግረጋ ያኾኑ፣ ወልወላ ኣልቀበጫኹ ኩሉ። ነዚ ዛሕሊፍካ ሲ መንግስተ ሰማይ ተወዲእዎም እብል ነይሩ። እቲ ኣሸራ ከምኡ እዩ፣ ምሽ ነገርካ ጸኒሐ። እ? ዛሕሊፍካስ ኣብኡ ኔው ኣሸራ ምስ ኣብኡ ክበጽሑስ ከምኡ ነይሩ። እንጨንዲኛ ሻልኩ፣ እንትረኽዲ ክሓወጫኹ፣ ዳሉል ግረጋ ያኾኑ፣ ወልወላ ኣልቀበጫኹ ኢሎም። ንኡ ሓሊፎም ሲ ኔው ምስ በጽሑ፣ ዳሉል ምስ በጽሑ ጥቃ መንሱራ እዩ። ኣብኡ ዝበጽሕ ሲ፣ ዓለም ዝቀበጸ ሰብ ወሰን መሬት በጺሑ ማለት ይብል ነይሩ። እዚ እዩ እቲ ትግርኛ። ካይ ቦሳ ዕንጸይቲ እዩ፣ ሽም ዕንጸይቲ እዩ። ከም ቦሳ፣ ካይ ቦሳ ዕንጸይቲ ናይ ቦሳ ማለት እዩ። ዕንጸይቲ ሽም እዚ ኒም ንብሎ ምሽ? እሱ ኸዓ እንደገና ቦሳ ዝበሃል ገረብ ነይሩ። ቦሳ ዝበዝሕ ግዜ በትሪ እዮም ዝጥቀምሉ ነይሮም። እዚ ሽናራ፣ እንታይ ዝበሃል? ጸሊም ዕንጸይቲ። ሽናራ፣ ጸሊም ዕንጸይቲ ኣሎ። ጸሊም፣ ጸሊም፣ ከምዚ ከባቢ ትኹረር። ግን ተሪር እዩ። ዝበ፣ ዝበ ማለት እዩ። ኣልገዴን ስድራ እዮም፣ ስም ስድራ እዩ። ኣልገዴን ስም ሰብ። ከምዚ ኣስገዶም ኣልገዴን ስም ሰብ እዩ። ኣልገዴናይ ከዓ በዓል ኣልገዴን ማለት እዩ። ላልምባ ከብቲ ወፊረንሲ ኣብኡ ሆ፣ ሆ ኢለን ዘትርያሉ ላል እምባሕ ለይቲ ዘድምጻሉ ማለት እዩ። ላል እምባሕ ከብቲ ሆ፣ ሆ፣ ሆ ክብላል ከሎ ኣባቴ ንሳተን ድምጺ ከብቲ ማለት እዩ። ላል እምባሕ ለይቲ ማሕ ዝብላሉ ማለት እዩ። ኣበይት ጋኻ፣ ኣበይት ጋኻ፣ ዝኣበየ ጋኻ፣ ዝኣበየ መገዲ ገዲፉ ዝሕብኣላ ግባዕቲ ማለት እዩ። ኣበይት ጋኻ። እቡያት ዝኣብዩ፣ እቡያት ዝኾኑ ወይ ስራሕ ዝኣበዩ ወይ እንገራ ምብላዕ ዝኣበዩ ወይ ተወሱ ኣብኡ ዝሕበእሉ ኣበይት ጋኻ። ዝኣበዩ ሰባት ዝሕበእላ በዓቲ ማለት እዩ። ኣይትዓብር፣ ኣይትዓብር፣ ኣይትዕበር ማለት እዩ። ኣይትዓብርን እያ። እንታይ ከም ዝነበራ እንዲ ኣይትዓብር ኢሎሞ። ኣይትዓብርን እያ። ወይ ገረቢ ምቑጻጥ ኣብዮም ይኸውን፣ እ? ወይ ገለ ይኸውን፣ ኣይትዓብር፣ ኣይትርቅቕን እያ። ኣይትዓብርን እያ ማለት። እዚኣ እንታይ እያ? ሃገር፣ ሃገር ማለት ወታደር ማለት፣ እንዳ ወታደር ማለት እዩ። እዚ፣ ማለት ኣብኡ ዝሰረቐ ወይ ዘበለ ይሃድም ነይሩ፣ ጠመንጃ ሒዙ ኣብኡ ይብል ነይሩ። ሃገር፣ ሃገር ክብል፣ ሃገር ክበሃል። ወለት ከረን ጻዕዳታ። ብዘይካዚ፣ ኣብ ውሽጢ ከተማ ከረን ብዙሓት ንነበርታን በጻሕታን ንጹር ትርጉም ዘይጸንሖም ስም ከባቢታት ኣለዉ። ከም ታንታርዋ፣ ባርያ ሰሪባ፣ ከተማ፣ ድገ፣ ገዛ ወረቐት፣ ከረን ላዕላይ፣ ጅኽሪኑኽ፣ ሽፍሽፊት፣ መጋርሕ ወዘተ ዝበሃሉ ከባቢታት ከም ኣብነት ክንጠቅስ ንኽእል። ትርጉም እዞም ከባቢታትከ እንታይን ብኸመይን ዝመጸ እዩ? ካብ ሽፍሽፊት ክሳብ ቤተ ክርስቲያን ተዋህዶ እንታይ ይበሃል ነይሩ እዚ? ታንቱሩኽ ይበሃል ነይሩ። ታንቱሩኽ። ታንቱሩኽ፣ እንዳ ጣንጡ ማለት እዩ። እዚ ንሱ ሽንጭሮታት እዚ ሰበባ ሓደ፣ ሳዕሪ እዚ እንታይ ሽሙ ሮማዲ ክልተ፣ ዓገዋ ዝበሃል ከኣ ኣሎ ነዊሕ። መሊኡ እዩ ነይሩ። ሕጂ እንደገና ሰበባ ጣንጡ መሊእዎ ነይሩ። ሕጂ ካብ ሽንጭሮ ሽፍሽፊት ክሳብ ቤተክርስትያን ተዋህዶ ከረን ላዕላይ ዘሎ፣ እዚ መሊኡ እዚታት ነይሩ። ሕጂ እንታይ ይበሃል? ታንቱሩኽ ይበሃል ነይሩ። ታንቱር እርዋ ምስ ጣንጡ ዝነብሩ ማለት እያ። ሕጂ ጥልያን እንታይ ኢሉ? ኣብ ታንቱር እርዋ ታንታርዋ ኸ ኢሉ። ሕጂ ክብለ እንታይ ብሉ? ታንታር ኩሉ እያ እንግሊና ብዝራዲዮና ምሳኻትኩም ዘለዉ ደቅና ብዙሕ ግዜ ኢና ንበኣስ ምሳቶም። መዓስ ከም ንወቕሶም እዚ። ጥልያን ከኣ ታንቱር እርዋ ካብ ታንታርዋ ኸ ኢልዎ። ታንቶራ ከተማ ይብል። ከተማ ኣይኮነን። ከተማ ብብሌን ካልእ እዩ። እ? ድገ እዩ ዝበሃል። ወለት ከረንታ ማይ ደዓሪ። እዚ ባላሰሪባ እንታይ ይበሃል ነይሩ? ደርጎኒኹ ይበሃል ነይሩ። እንዳ ዳዕሮ ይበሃል ነይሩ። ባይቶ ብሌን ኣብኡ ኮፍ ይብል ነይሩ። ባይቶ ብሌን ኣብኡ ኮፍ ኢሉ እንታይ ይብል? እንታይ ይብል? እንታይ ምስ ነይሩ? ቡን፣ ሽኮር፣ ኣበጀደ ይሸይጥ ነይሩ። ካብ ከበሳ ዝመጸ ሰለስተ፣ ናይ ፈረንጂ፣ ናይ ሰለስተ ቅርሺ ናይ ጥልያን እንታይ ይበሃል ነይሩ? ሊረ። 3 ሊረ ይኸፍል ነይሩ። ካብ ከበሳ ዝመጸ። መንሳዕታይ እንተመጸ እንታይ ኢሉ? እዚ መጋረጃ፣ ብጽሕሊ ዝተገብረ መጋረጃ ይጽሕፍ ነይሩ። ናይ ናቕፋ እንታይ ይብል ነይሩ? እዚ፣ ለቆታ ጠስሚ ዝመልአ ይብል። ለቆታ ጠስሚ ይመልእ ነይሩ። ወጮ ይብል ነይሩ። ወጮ ይብል ነይሩ። ማርያ እንታይ መሊኡ? ለቆታ መሊኡ ጠስሚ ይምጽእ ነይሩ። እንታይ ክወስድ? ሽኮር፣ ኣቡ ጀዲድ፣ ሽኮር፣ ኣቡ ጀዲድ፣ ሽኮር፣ ኣቡ ጀዲድ ቡን ክወስድ ይብል ነይሩ። እዛ ቦታ እዚኣ እንታይ ትበሃል? እንታይ ትበሃል ነይሩ? ባይቶ ደንዋ ዱርማ ይበሃል ነይሩ። ናይ ብሌን ባይቶ ዱርማ ይበሃል ነይሩ። ሎሚ ናይ ሩስያ ባይቶ ዱርማ ይበሃል። ክበሃል ክብል፣ ክብል፣ ክብል ኣብዚ ቦምባ እብራየት ቤት ጽሕፈት ተኸይሩ። ቤት ጽሕፈት ተኸፊቱ። ሕጂ እንታይ ይብሉ? ካብ ከበሳ ዝመጸ፣ ኣቡ ጀዲድ ክወስድ ዝመጸ ፈርም ይብልዎ። ኣብኡ ይፍርም። ፈርም ማለት ክተም ማለት እዩ። ክተም። ክተም። ሕጂ እቲ ዝመጽእ እንታይ ክተም፣ ክተም፣ ክተም ከኣ ከተማ ካብኡ መጺኣ። ካብ ክተም እታ ከተማ መጺኣ። ከተማ እቲ ዝኽፈል ከፊሉ ከኣ ኣቡ ጀዲዱ ቡኑ ሽኮር ሒዙ ይኸይድ። እቲ እውን ከምኡ፣ እቲ እውን ከምኡ። እታ ቃል ሕጂ ከተማ ትበሃል ብብሌን ደኣ እምበር ትግርኛ ኣይኮነት። ከረን ላዕላይ ቦትኡ ቀደም ዲሪኹ ይበሃል፣ እንዳ ድማ እዩ ነይሩ። ዲሪኹ ይበሃል ነይሩ። ድማ መዓት ነይሩ። ዲሪኹ ይበሃል ነይሩ። ሕራይ? እዚ ኩርባ እዚ፣ እዚ ኩርባ እዚ ጅኽሪኑ ክበሃል ነይሩ። ፎርቶ። ፎርቶ፣ ጅኽሪኑ ክበሃል፣ ሰከንደሪ፣ ጅኽሪኑ፣ እዚ ዘጋሩ ነይሩ፣ እንዳ ዘጋሩ ይበሃል ነይሩ። እዚ እንታይ ይበሃል ነይሩ? እዚ እንታይ ይበሃል ነይሩ? ቱርክ ምስ መጸ፣ እዚ ኣፍራስ የጋልብ ነይሩ ይበሃል ነይሩ። ሕጂ እንታይ ትበሃል? መጋርሕ። ኣላሙዶ፣ ነተን ኣፍራስ ኣላሙዶ እዩ። መጋርሕ ከ ኢሎም ኣበለ። መጋርሕ ንኣፍራስ ኣላሙዶ ይበሃል። ካልእ ግን እንዳ ቆጽሊ ነይሩ፣ እቲ ቆጽሊ ስማ ነይሩ፣ እታ ቆጽሊ ዘኪረ፣ ቆጽሊ ካልእ ስም ነይሩ። ሽዑ ግን መጋርሕ ተባሂሉ እዚ። ሕጂ እቲ ኣፍራስ ናይ ቱርኪ ኣብኡ እዮም ወታደራቶም ኣብዚ እዮም ዘጋልቡ ነይሮም። እዚ መጋርሕ ተባሂሉ። ነዞም ኣፍራስሲ ኣላምዶም፣ ኣላምዶም ኢኻ። ገልብያ ኣላምዶም፣ ግልብያ ኣላምዶም ማለት እዩ። እታ ጽሕፈት ናይዚ እንታይ ሽሙ ወረቐት ዝጸሓፈሉ ኣብኡ ስለ ዝኾነ፣ ብኣ በታ ቤት ጽሕፈት ገዛ ወረቐት እያ ትበሃል ነይራ። እቲ በዚ ገዛ ወረቐት እየ፣ በዚ መጹ፣ በዚ መጹ፣ ገዛ ወረቐት ይብልዋ ነይሮም። እዚኣ እንታይ ሽሙ? በር ሽሙ መን እዩ? ኪድ ወረቐት እዚ ኣፈሪምካ ኣምጽእ ይብሉ። ገዛ ወረቐት ካብኡ እያ መጺኣ። ወረቐት፣ ወረቐት ጌርካ፣ ቡንካ፣ ሽኮርካ፣ ኣቡ ጀዲድካ ውሰድ ይብል ነይሩ። ጥንቁል ማለት ኣርሓታት ማለት እዩ። ኣርሑ፣ ኣርሓ ማለት ጥንቁል ለሓስ፣ ሓያላት ማለት እዩ። ሓያላት ተወድኡል ማለት። ጥንቁል ለሓስ ተወዲኦም፣ እቶም ነንፋዕሲ ተወዲኦም ማለት እዩ። እታ ጥንቁል ለሓስ ሽማ። ሕጂ ንመን እያ ተስምዕ? ንመን እያ እቶም ሓያላት? ከምኡ ኢላ ትብል ነይራ። ምናልባሽ ኣነ ብዝመስለኒሲ ኣብ ግዜ ጥልያን ወይ እንግሊዝ ግዜ ዘይኮነሲ ብዙሕ ነገር ባእሲ ነይሩ ምስ እንስሳ ምስልን ኣነ። ቅድሚ ጥልያን ውግእ ምዃኑሲ ጥንቁል ለሓስ እያ ትብል ነይራ። ስለዚ ንፉዓት ዝኾኑ ሰባት ኣብዚ ወይ ምስ ኣናብር ወይ ምስ ኣናብስ ክባእሱ ከለዉ ተወዲኦም ኣለዉ ማለት እዩ። እዚኣ እታ ትግርኛ። ጥንቁል ለሓስ ንፉዓት ጀጋኑስ ተወዲኦም እያ ትብል። ብተወሳኺ፣ ዓዲ ሕሸል፣ ዋሊኩ፣ ሕለት ሱዳን፣ እድርባ፣ ሓኒሽ ዝበሃሉ ከባቢታት እውን ኣለዉ። ትርጉም እዞም ከባቢታት እውን ብቋንቋ ብሌን ከም ዝኾነ እዮም መምህር ዝገልጹ። ፈልፊሉ ማለት ሽፍሽፊት። ፈልፊሉ፣ እቲ ጣንጡሲ፣ ብዙሕ ጣንጡ ምሽ ነብል ንዛ ነርና፣ ጣንጡ ይፍልፍል ነይሩ፣ ሽፍሽፊት ከሎ፣ ሸፍሸፍ ኢሉ። በዚሑ ማለት እዩ። ኣድርባ ሕማም ኣለዋ ማለት እዩ። ኣድርባ። ሓሸል ዝበሃሉ ስም እዮም፣ ስድራ እዮም፣ ስድራ ሓሸል ዝበሃሉ። ዓዲ እንዳባ እዮም፣ ዓዲ ሓሸል ብሽም ሰብኣይ እዮም ዝብሉ ዘለዉ። ሓሸል ሰብኣይ እዩ። ሓሸል ልከው ዓዲ ሓሸል ይበሃል። ጁፋ፣ ጁፋ ኣይኮነን። ጂኢፋ ርሰ ማለት፣ ስተ ማለት እዩ። ጂኢፋ፣ ጁፋ፣ ጂኢፋ፣ ስተ ታውዲእ ማለት እዩ። በቲ ቋንቋ ብሌን። ዋሊኩ። ጤል እናንጠልጠለ ማለት እዩ፣ እናስሓበ። ዋሊኩ፣ እናስሓባ ከይድ ማለት፣ እናስሓበ። ጤል ዶ ትኸውን፣ በጊዕ ዶ ትኸውን፣ እንድዒ እንታይ ገብሱ፣ ዋሊኩ፣ ወጢጡ ወስዳ ኣሎ ማለት እዩ። ይውጥጣ ኣሎ ማለት እዩ። ምውጣጥ ማለት እዩ። ሕለት ሱዳን፣ ናይ ሱዳን ዓዲ ማለት እዩ። ሱዳን ዘለዎ ማለት እዩ። ሕለት ማለት ቁሸት ማለት ብዓረብ። ሕለት ሱዳን ካብ ቁሸት ሱዳን ማለት እዩ። ሕለት ወልዕ። ኣቃጽል፣ ቁሸት ኣቃጽል ማለት እዩ። ሓኒሽ እዚ ቴፍንቲ ናይ ሓርማዝ እዩ። ሓኒሽ ቴፍንቲ ናይ ብዕራይ ምሽል፣ ብዕራይ ከይኮነ ካብ ብተይ ኣልዒሉሲ ማእከላይ ዝኾነ ከምዚ መንእሰይ ነይሩ ጎበዝ ዝኸውን እሱ ሓኒሽ ይበሃል ነይሩ። ብብሌን። ዞባ ዓንሰባ ብሓፈሻ፣ ከተማ ከረን ከኣ ብፍላይ ካብቶም ንኽትነብሮም ተባሃግቲ ዝኾኑ ከባቢታት ሃገርና እያ። እዛ ከተማ ውርዙይ ባህልን ክብርታትን ዘለዎ ሕብረተሰብ ከም ዝነብራ መምህር ወሲኾም ዝገልጹ። ጽባቐያ እንታይ እዩ? እቲ ሕብረተሰባ ጠባዩ ሓደ፣ እቲ ክሊማኣ ክልተ፣ ሰለስተ። ኣብዚ ከተማ ሓሳዊ የለ፣ ቀጣፊ የለ፣ ገለ የለ፣ ትኽ ኢሉ ዝኸይድ ሰብ እዩ። ሓደ ኣየሩ ከኣ እንደገና ከምዚ ትርእዮ እዩ። ሕራይ እዚ ሕብረተሰብ እዚ ንዓለም ክምህር ዝኽእል ጠባይ ኣለዎ። እቲ ሕብረተሰብ እዚ ሃተፍተፍ ሃለውለው የለን። ከረን ከምዚ እታ ሽሙ ስማ ርእየካ እየ። ዝተቐደሰት ቦታ እያ። ኣብርሃም ኣብ ሶርያ ከድካ ከምዚ ብሂልዎ ዝተመረቐት ቦታ እያ እዚኣ። እዛ ከተማ ዓለምለኻዊ ታሪኽ እትውንን፣ ብፍቕርን ሓድነትን ዝነብሩ ዝተፈላለዩ ብሄራትን ሃይማኖታትን ዘለዎም ሕብረተሰብ ዝነብርዋ ብምዃና፣ ብብዙሓት በጻሕትን ነበርታን እትበሃግ ከተማ ምዃና እውን መምህር ዓፋን ሰብ መዚ ቱሪዝምን ዝሰማምዕሉ ሓቂ እዩ። ካልኣይ ውግእ ዓለም ብርቱዕ ንዓለም እኳ እንተሳቀየ፣ ሰለስተ ርብዒ መቃብር ናይዚ እዚ ቦታ እዚ መካነ መቃብራት ናይ ምሉእ ዓለም መቃብር ተሸኪማ ኣላ ከረን። መጽሓፍ ጽሒፈ ኣለኹ፣ ኣብ መሰረታ ከረን ትብል ኩሉ ገሊጸ ኣለኹ፣ እቲ ኩነታት ከመይ ኢሉ ከም ዝኸይድ ዝነበረ። ምስ መጸ እንደገና፣ ሕጂ ኣብኡ እንከለኹ፣ እቶም ህዝቢ ኣብዚ ዝተወድኡ ፈሊጦም እቲ ቦታ። ኣኼባ ተገይሩ ከተማታት ዓለም። ሃማምሊፍ ትበሃል ከተማ ኣብ ቱኒዝያ ኣኼባ ተገይሩ። ከረን ተዓዲማ፣ ተኸልኪላ። ድሕሪ 4 ዓመት እንደገና ጸኒሖም ኣብ ሳይንት ሉዊስ ፈረንሳ ኣኼባ ተገይሩ። ከረን ተዓዲማ፣ ተኸልኪላ። ሳልሳይ ግዜ 4 ዓመት እንደገና ኣብ ለኒንግራድ ፈረንሳ፣ ኣብ ጀርመን፣ ሩስያ ኣኼባ ተገይሩ፣ ተኸልኪላ። ታሪኽ ከረን እዚ እዩ ዝመስል። እቲ መጀመርያ ቤት ትምህርቲ ከረን እያ። እቲ መጀመርያ ቤት ጥዕና ከረን እያ። እቲ መጀመርያ መንደቕ ከረን እያ። እቲ መጀመርያ ንናይ ንቕሓት ነገር ከኣ ከረን እያ። እዚ ከረን ታሪኽ ዘለዋ ከተማ እያ። ዓለም ክምላእ ከሎ ግን እቲ ተመልኤ ነይሩ፣ ግን ክኸውን ኣይተኻእለን። ምኽንያቱ እቲ ዕድመ ንባዕሉ ካልእ ነይሩ፣ ካሕሳ ግቡኣ ነይሩ ከረን። ብዓብዩ እቲ ቀዳማይ እቲ ክሊማ እንድዩ። ክሊማ ናይ ከረን ንባዕሉ መድሃኒት እዩ። ኣዝማቲክ ትበሎ፣ ካልእ ክሮኒክ ዝኾነ ከምኡታት ዓይነት ጸገማት ዘሎ ናይ ሕዱር ሕማም ኣብ ከረን ብዘይ መድሃኒት ዝፍወሰሉ ግዜ ዝነበረን ስጋብ ሕጂ እውን ኣሎ። ገለ ዝሓመሙ ካብ ከበሳ ናብዚ መጺኦም ሓደ ወርሒ ክልተ ወርሒ ደገ ሓውዮም ይኸዱ። እቲ ክሊማ ንባዕሉ ሓደ ጽባቐ ኣለዎ ወይ ድማ ሓደ ክስታይ እዩ፣ ጸጋ እዩ። እቲ ካልእ ግን እቲ ሞዛይክ ህዝቢ ክንደይ ብሄራት ኣለዋ ኣብዚ። እተን ቀንዲ ሕራይ ኣርባዕተ እስከ ንበለን። ትግረ፣ ትግርኛ፣ ብሌን፣ ናይ በዓል ገለ ገለ ኸዓ ሕውስዋስ ኣለና ማለት እዩ። ናይ ሳሆል ካልእ ኣለዉ ነበርቲ እዮም። እታ ራብዐይቲ ብፍላይ ተብልና ግን ተወለድቲ ናይ ሱዳን እሞ ኸዓ ናይጀራውያን ኮይኖም ቅድሚ 400 ዓመት ገለመለ ቢሎም ኣብዚ ከባቢ ዝሰፈሩ ምድሪ ናይ ዓንሰባ ሩባ ሒዞም ዘለዉ ሰብ ጀረዲን ገለን ኮይኖም ፍሉይ ቦትኦም ከዓ ኣብዚ ናይ ሕለት ሱዳን ተባሂሉ ዝፅዋዕ ሕጂ ኣብኡ ዝቕመጡ ኣለዉ። ልዕሊ ዝኾነ ግን ኣነ ክጠቕሳ ዝደሊ ኩሉ ጸጋታት ካልእ ኣብ ግምት ዘየእትዋ ከም ጸጋ ከዓ ዘይዛረበላ ሰብ ኩሉ በዓላትና ብሓባር ንገብሮ። ሙስሊም ኣይን ክርስትያን ዝበሃል የብልናን። ማርያም ዳዕሪት ብሓንሳብ ንነግድ፣ ሲዲ በክሪ ድዩ ወይ ዒድ ክኸውን ከሎ ብሓንሳብ ንውዕል። ማጨሎት ኣለና ጋብር ጫድቕ ዝበሃል፣ ሲዲ በክሪ ዝበሃል ሸኽኒ ኣቕሽሽትን ኮይኖም ዝባረኽዋ እያ። ብሓንሳብ ንሕጸብ። እስላማይን ክርስትያንን ብሓንሳብ ኣብታ ማጨሎት ኸይድ። ቬሪ ኢንተረስቲንግ ከማን ዝፈልጣ ሓንቲ ናይ ቅዱስ ገርጊስ ቤተክርስትያን ኣላ። ማዕረ ምስ በዓል ቅዱስ ሚካኤል ካብተን ቀዳሞት ቤተክርስትያናት ማለት እዩ ዝመጸት እያ። ናይታ ቤተክርስትያን ኮሚቴ ሲ 17 እዮም። ካብኦም እቶም ሸሞንተ ሙስሊም እዮም ናይታ ቤተክርስትያን፣ እቶም ትሽዓተ ከዓ ክርስትያን እዮም። እቶም መባእ ዝሕዙ ንባዕሎም ካብቶም ሙስሊም ሶሳይቲ እዮም። ንግዲ ክግበር ከሎ ናይ በይኖም ዳስ ይገብሩ ንሶም ኣብቲ ውሽጢ ቤተክርስትያን ጤሎም ኣጣሎም ገለ ሓሪዶም ይውዕሉ። እቶም ክርስትያን ካብ በቲ ይውዕሉ። ኣብታ ጸሎት ኢኻ ትፈላለ። ንሶም ናብ ሰሜን ገጾም እንተ ደኣ ሰግዱ ሃልዮም፣ ንስኻ ናብ ደቡብ ገጽካ ክትሰግድ፣ እዚ ኣብቲ ምስጋድ ጥራሕ እዩ እቲ ፍልልይ። እቲ ጸሎቶም ግን ማዕረ እዩ። ንዝኾነ ዝመጾም ከኣ ብሓባር ታች ይገብሩ። ሕጂ እቲ ሃይማኖታዊ ሓድነት ሲ ኣነ ኣጋጢሙኒ እውን ኣይፈልጥን። ዋላ ብዕላት ኩሉ ቤተክርስትያናትና ዋላ በዓላትናን ግን ብሓባር ይውዕል። እቲ ሓሪድዎ ገለ መለ ገለ ዝበሃል እውን የለን። በቃ እቲ ዝሓረደ ይሓርዶ በቲ እምነት፣ ኣብቲ ምብላዕ ግን ተሓባቢርካ ከምዚ እዚ ናይ ስጋ ናይ ኩስቶ እዩ ገለ መለ ዝበሃል የለን። ልዕሊ ዝኾነ ከዓ በቃ ጨርቂ ሪባን ኣሎ ናይ ሞባእ ሒዞም ኮለል ክብሉ ክትሪኦም ከለኻ ኣብ ሓደ ንግደት ሓደ ሙስሊም ከምኡ ክገብር ከሎስ ትድነቕ ኢኻ። ሲዲ በክሪ ዝሰርሓ ቤተክርስትያን ኣላ እንተ ኢሎምኻስ ሸኽ ሲዲ በክሪ ቤተክርስትያን ዝሰርሓ ኣላ። ናብዚ ታሽሙ ጥራሕ ባሪኹ ዘይኮነሲ ሓደ ከም ቅዱስ ዝውሰድ ዝነበረ ሰብ እዩ። ቶም ኣላቶ ዓባይ ኣብ ዓቢ መስጊድ እዩ ተቐቢሩ ዘሎ። ስቲል እውን ኣብቲ ቦታ ኣላ። ታሽሙ እያ። ኣሲ ቅርሲ ዓቢ ቅርሲ እያ። ቤተክርስትያን ናይ ቅዱስ ሚካኤል ዘርኣ ክህነት ኣሎ፣ ካህናት ደፍሪ። ካብዚ ሃገር ንክወስዶ ካብ ጥልያን መጺኡ ሓደ ካርዲናል። ሲዲ በክሪ ምስ ጀምዑ ኮይኑ፣ እዞም ሙስሊም ከ እንታይ ክገብሩ እዮም መጺኦም ምስ በሎም፣ እዚኦም ኣሕዋትና እዮም። ታቦት ናትና ንምንታይ ተልዕሎ ኣለኻ እዩ ዝብል ዘሎ ሕጂ። እንጂ ንኹሉ እዮም ዲፈንድ ዝገብሩ። እቲኦም ነቲኦም ሕግዙ፣ እቲኦም ነቲኦም ሕግዙ፣ ብሓባር ብሓደ ውህደት ብሓደ ቅኒት እዩ ዝኸይድ። ፍሉይ ናይ ዞባ ዓንሰባ ዝገብራ ማለት እዩ። ብፍላይ ከዓ ከረን ኣብ እቲ ሞዛይክ ምዃናስ እቲ ሞዛይክ ሲ ሃርሞኒ ፈጥረላ መሊሱ፣ ጽባቐ ፈጥረላ መሊሱ። ክንዲ ክትጋራጮ ገለ መለ ገለ ኣብ ውሑዳት ቀቢላታት ብሄራት ገለ ክንርኢ ከለና ኩሉ ግዜ ዓዲ ክሶ ንዓዲ ክሶ ፈጊኣታ፣ ሃሪማታ፣ ዘሪፎሞም፣ ዘሚቶሞም ገለ ከምዚ ግን የለን ኣብዚ ከባቢ እዚ። ልዕሊ ተሓቒፋቶ ዘሎ ጸጋ ብዓቢኡ ከዓ ንዓለም ከጥቅስ ዝኽእል ብዙሓት መቓብራት ጼራ ዘላ እያ። ናይ ብዙሓት ሃገራት ናይ ብዙሕ ሃገር ጼራ ዘላ እያ። ምናልባት ሕቶ ከይመጽእ ስለ ዝኾነ እዩ ክቃላሕ እውን ኣይደልይዎን እዮም። ምክንያቱ ስዕረት ሓይልታት ኪዳን ድዩ ክኸውን ዘሎ ዋላ ስዕረት እተን ኣክሲስ ፓወርስ ዝበሃላ ናተን ድዩ ዝኸውን ዘሎ፣ ዘየቃልሕዎ ብኸምኡ እዮም። ገለ ገለ ንፉዓት ግን ነቲ ስዕረት ኣሚኖም ኣብ መጻሕፍቶም ዘቐመጥዎ ኣለዉ። ኣብ ጥልያን ዝመጸና ጽሑፋት ገለ ከምኡ እዩ ዝጠቅስ ማለት እየ። ብዙሕ ጸጋታት ሓቒፋ ዘላ እያ። ብኣጠቓላሊ፣ እዚ መምህር ዓፋ ዝሃቡና ትርጉምን ኣመዓባብላን ኣስማት ከባቢታት ዞባ ዓንሰባ ከምዚ ዝሰማዕናዮ ኮይኑ፣ ካልኦት ግዱሳት እውን ዝተፈለየ ትርጉም ወይ ሓሳባት ክህልዎም ይኽእል እዩ። ስለዚ፣ እዚ ዝያዳ መጽናዕቲ ክገብሩ ንዝደልዩ ተመራመርቲ ሓጋዚ መወከሲ ክኸውን ይኽእል እዩ ዝብል እምነት ከም ዘለና ምዝኽኻር ኣገዳሲ እዩ። ፈላሊና ሰሓቕ ኣልቦ ናብራ ከረረይ ተኸራፊት ኣንቲ ጥዑም ኣየራ ምጭውቲ ከተማ ኩሉ ዘፍቅራ ዝናፍቓ። ከረነይ ሓላል ወሓላል ከረነይ ናይ ደቃ ጽላል ከረነይ ገነታዊት መዲና ከረነይ ዓወት ልብና ከረነይ።